سلام تخطات نايز channel كما يكنيهم لو مون خلنا طقم الناس بالأرسته إذا قريبا لخنا يلو مارس نمبر تقريبنا دو على نيات بال نايلو مارس بفليس بدني إيرترا تملكت قدايا تكون نساد ما متشم بزحنا إيرتراين أبستفل عليه كورناتنا عالم تزرينا بفلاي دما تقنداد معين أفراين زي قانا يتهجر أبستفل عليه كورنات كم زلون فلت ترأينا ويتدليتنا كلنا كل كرنعاتنا بوليتيكال صلاحات زلنا حنت رأيلاتنا ساقا معبلتن بلتسكتن إيرترا نكتلوانا أسي رأينا أبقى زتراتر سبزلو قالوا إلي أمن يعني هذا قلت يسامني كل جزية جن نتها معبلتن بلتسكتن إيرترا بين من قد نتمز أبزبل من قد تاتكن على نبوريز ولا تي perfect functioning democracies بهالهجراتون لناتو من قد لهم نفسه كبارتي ناتو عينت من قد ديو زيو كعوتها زخل زبل إمنات على هذا نورمالي نايلوم تمرتنا بقار نتزولو في الليات نتزولو ذك إلا لو زخ ودق علوينا كل جزية حيلنا إنورجنا كل فوكس ناتنا أبوت راح نتكيرنا يوم منال بات نسنت تعاليو دحريوز أمة استراتيجي ويدحريوز أمة بلان كلنادو قربات ديناقة مغنياتو ناصنت كتمص خلها حزب ኤርትራ ኣብ 91 ኩሉ ብባሕጉ ናጽነት ክትመጽ ያ ዝጽበ ነይሩ ድሕሪ ናጽነት ከንታይ ክንብሪና ንዝብል ዝነበረ ሕቱ ቅሩብ ዝነበረ ኮይና ይስማዓንን ይርዳእኒ ኢኻ ሽዑ ዝነበረ መድረኽ ካልዩ ሕጂ ዘሎ መድረኽ ካልዩ ስለዚ እቲ ዝተሓለፈ ከይድገም ሕጂ ከተቐሪብና ደለና ወይ ከዓ ብኸመይ ተቐሪብና ክንጸነት ንኽእል ነቲ ዝመጽእ ብሩህ መጻኢ ትብል ሓንቲ ንኹልና ከተነቃቅሕ ዝበልኳ ቪድዮ የቀሪበ ዘለኹ ቀጥታ ናብታ ትሕዝቶ ኣኽናቱ ስለዚህ ናይሎ ማርስቲያ we ready to help our country ወይ ድማ ቅሩባት ዲና ንሃገርና ኣብቲ ዝደልየና ግዜ ወይ ኣብቲ ንሕና ንድልየሉ ግዜ ክንሕግዛ ኣብ ዝብል ኣርስቲ ወይ ብኸመይ ተቐሪብና ክንፀንሕ ንኽእል ዝብል ኣርስቲ ዕላማ ናይዚ ቪድዮ ብቀንዲ ነቲ ፍልልያትና ነቲ ዘሎ ቁስልታትን ምትንኻፍ ዘይኮነስ ከመይ ጌርና ኪነዚ ዘሎ ፀላም ወይ ኪነዚ ዘሎ ሽግራት ሓሊፍና ነፍሲ ወከፍና ብክእለትና ክንቀራረብ ንኽእል ኣብ ዝብል ኣርስቲ ዝተመርኮሰ ወይ ዝተበገሰ እዩ ቀዳማይ ውልቃዊ ሓላፍነት ክንወስድ ክንክእል ኣለና እቲ ውልቃዊ ሓላፍነት ኣብ ምውሳድ ክንዛረብ ከለና ኣብነት ከመይ ጌረ ኣነ ከም ነፍሰይ ኣነ ከም ጆርጆሲ ነታ ትመፅእ ዘላ ብሩህ መጻኢ ወይ ናይ ፅባሕ ንግሆ ናይ ኤርትራሲ ብኸመይ ተቐሪበ ክፀንሕ ይኽእል እንታይ ክገብር ይኽእል ክንብል ንኽእል ቀዳመይቲ ኣነ ክገብራ ዝኽእል ሓላፍነት ናይ ነፍሰይ ወሲደ ክገብራ ዘለንን ዝኽእል እንተላ ነፍሰይ ምምሃርን ነፍሰይ ምንቃሕን ነፍሰይ ምምዕባልን እያ so educating ourselves with skills and expertise that are needed እቲ ፍልጠትን እቲ ክእለታትን ንሃገርና ከድልያ ዝኽእል ዝበልናዮ ኣነ ብናተይ ዓቕሚ ክድልቦ ናብኡ ክጓየን ክኽእል ኣለኒ ምክንያቱ ለውጢ ክመጽእ እዩ እዚ ሕጊ ናይ ተፈጥሮ እዩ ምክንያቱ ኣብ ዓለም ብዙሕ ዓይነት ታሪክ ኢና ርኢና ዘለና ብዙሕ ዓይነት ሓያላት መንግስታት ብዙሕ ዓይነት ፖለቲካዊ ሰልፍታት ብዙሕ ዓይነት ዲክቴተራት ተራእዮም እዮም ብምሉኦም ድማ ሓደ ብሓደ مدرهم حزام حليفهم ين ولا تم زحيلو زبحالو زنبرو بعد هتلر بعد ستالين كمون أبز جزينا بعد قدافي معت جنزبن قالن زنبرو بقليلو كحال فرينا سلازي نحنا قا أبتزلاتنا مدرخ من نفسنا كنا نكحلنا بزلو كناتات إكسكيوز جيرنا ليتم معاتن هو تقداين دي زي دك اسكوينو يا يرداني جن قدام هيتن احنا كنوزاز لنا نتبروف مساينا يتعدنا نيتحبرات سبنا نتمتقينا قدام نفسنا كنمهرن كنا نكحن كنا معبلن قربات كنكون علينا تزد اللي فلتاتن تزد اللي كلتاتن اب كبابينا اب دقنا اب حواتنا كونو ادرك كنفتر لنا بخالا جباب نرايو ኤርትራ ቀደም ኣብ ትድሓን ዝነበረትሉ ግዜ ክመልተሸ እንተበልና ሰባት ንክመሃሩላ ኣብ ዝተፈላለዩ ሃገራት ትሰድድ ነይራ ብኽቡር ዋጋ ማለት እዩ ኣብዚ ግዜ እዚ ግን ብዝተፈላለየ ዝተፈጥረ መድረኽ ዝተፈላለየ ኣብ ኩሉ ኩርናዓት ዓለም ኣለና እቲ ዝበለፀ ዓይነት ትምህርቲ ንክንረክብ ድማ ዕድል ኣለና ዝረኸብና እውን ኣለና ክንረክብ ንኽእል ሰባት ድማ ኣለና ዝተፈላለየ ወረቐት ስለ ዘለና ስለዚ ነዚ ዕድል እዚ ተጠቂምና ንነፍስና ጥራይ ዘይኮነ ፅባሕ ንግሆ ነታ ንፈትዋ ዓድና እውን ሓላፍነት ከም ዘለና ክንምዕብልን ክንነቅሕን ብዕላማ ክንጥቀመሉ ኣለና ነዚ ድማ ስለዚ ኩሉ ግዜ ኣብቲ ዘለናዮ መድረኽ ነፍስና ምንቃሕን ነፍስና ምዕባልን ከም ሓላፍነት ክንወስድ ኣለና እታ ካልአይቲ ነጥቢ ድማ ተማሂርና ሰልጢና ብዝተፈላለየ ዓውዲ ወፊርና ክንሰርሕን ከነማዕብልን ከነበርክትን ኣብ ንጅምረሉ ግዜ ኩሉ ግዜ ቀዳምነት ድማ
تكابتن كابت أتاويتاتنا كل جزء سيف كنقبر كنكلالنا كنقمت كنكلالنا انت قميتنا دما او سئيل كا بحد ديتك كم قميت كترا يكون انفست معي مقبار كلتنا كنا معبلن اتحساس بانا خنسفحنا لنا ابستفل علي عين صلاتات دي ابستفل علي عين بزنس دي ولا ستوك ماركت دي بزي قدس قدامي تخنقبرها زلنا بتزلنا درجه سيف كنقبر كنا وهلل كنكلالنا جنزب كنحس كنفتن كنكلالنا مغنياتو كوينو تريفو لو من يصبح نمنيو ندليون لو تكماتي مسمات دما نعدنا مملاحس اي كترفني وي نخدلو غزي ندليلو غزي كماتي وي ابعدنا صبق نجر نغبرلو نجر جدن يكون ابت غزي تدما عدنا طرايت كطراي جبخت مصاي كونت تدلي كما اي كونت تدلي كباغا انت خونه كعيت كان دبيرنا كنا مع بلايا تدلينا نيرا كن تكونتات بزفطور نتعدنا قديفنا نعوك نقبر ابزيك قالنا له غزي نتغزينا ابد ما اي كونتات كنعلو بزي قدس أبيناي كصلات نسرح لنا بستخلنا مثلا كابت لنا عشرة تريفنا سيفيرنا نصبح نقول انفست نقبر ولا نتخيلنا حجون انفستمنت كنجمر أبير ترى انفست قبور مالتي يكون كن كل جزء بلان انت لنا ما اسك خوني املاك ابز فقر خوني لازم كل جزء هنا ابتاز لنا مدرك كنزلنا احنا وهللن انفستمنت قربات بزعبون كنحسبنا لنا معناته انت تقصد لا كل جزء تدقم it's good to be prepared and have no opportunity تقرب كخلقة عدل كسن يحيش حتى جنزب كونير نابيجن إنفست نقبر أبسبل درجة خمسة كلالنا زيجي تاي مالتي opportunity كماتيو عدلات كماتيو هنا تقرب ما تصير هنا جن بكون بلامنا بخالي تبيزنس كنفتر كلنا وي إنفست نقبر كلنا نحنا تراي كنا نهبتم زلنا وين نحنا تراي كنا نتسجل نفتر زلنا نتعبر تسبنا دما عدلات نفتر لنا نعمل بالله عدلات وي نخسلت عندما مدرك نخفتلو لنا ስለዚህ እቲ ንሕና ካብ ኤርትራ ከድና ኣሎ ኣብ ዘለና ግዜ ወይ ኣብ ወፃኢ ኣብ ዘለናሉ ግዜ ኩሉ ግዜ ዕላማና ንነዊሕ ዝጠመተ ክኸውን ኣሎ ነዚ ሎሚ ንበልዖ ስፓጌትን ፓስታን ጥራይ ክንጥምት የብልና ወይ ነዚ ሎሚ ንክደኖ ክዳን ጥራይ ኖ እዚ ኩሉ ክሓልፍ እዩ ኩሉ ሰብ ኩሉ ናሳ ሓሊፍና ክመወት ኢና እቲ ዘይሓልፍ ግን ነባርሽም ናብ ዓድኻ ወይ ናብ ሕብረተሰብካ ወይ ናብ ሰብ ዝገደፍካዮ ግን ንሱ እዩ ዘዘክረካ ፅባሕ ንጎ ስለዚህ ጅንስ ፍሉይ ጅንስ ትክደን ነርካ ወይ ፍሉይ መኪና ትዝውር ነርካ ኢሉ ዝዝክረካ ሰብ ኩሉ ይኮነን እቲ ዝገበርካዮ ሰናይ ግብርና ዓድኻ ወይ ንገለግን ተዘካሪ እዩ በዓል ሓመድ እድሪስ ዓዋተስ እንታይ ይክደኑ ነይሮም እንታይ ይበልዑ ነይሮም ዝፈልጥ እኮ የለን ክንደይ ግዜ ግን ንዝክሮም ኣለና ስለዚ ከምዚ ዓይነት ንክንገብር ተኮይና ኣብታ ዘለናይ መድረክ ብዓቕምና ክንቅረብ ኣለና እቲ ንገብሮ ዘለና ገንዘብ ነዋህልሎ ዘለና ወይ ኢንቨስት ክንገብሮ ንሓስቦ ዘለና ንዓና ጥራይ ዘይኮነ ንሕብረተሰብና እውን ዓብዪ ጥቕሚ ከም ዘለዎ ክርዳእና ክኽእል ኣሎ በዚ ድማ እቲ ንሕና ንብህጎን ንደልዮን ስልጡን ኤርትራ ክመፅእ ዝኽእል ሳልሰይቲ ነጥቢ ድማ ነቶም ዘርእናትና ነቶም ደቅና ማለት እዩ ብዛዕባ ባህልናን ብዛዕባ ሕብረተሰብናን ብዛዕባ ትራዲሽንን ካልቸርናትና ናትና እንታይነትና ክምህሮምን ክነግሮምን ክንክእል ኣለና እዚ ሕጂ ኩሉ ግዜ ንስኻ ከም ሰብ ንስኻ ከም ወላዲ ወይ ከም ኖርማል ሰብ በቲ ባህልኻን በቲ ናትካን ኩሩዕ እንድሕር ኮንካ ደቅኻ ንዓኻ እዮም ኮፒ ዝገብሩ ቀዳማይ ነገር ምክንያቱ ደቂ ቆልዑ ኩሉ ግዜ እንታይ እዮም ፃዕዳ ወረቐት እዮም ፃዕዳ ወረቐት እንታይ ክገብርሉ ትኽእል ዝደለኻ ክፅሕፈሉ ትኽእል ሕማቕ ድዩ ፅቡቕ ድዩ ዝደለኻ ክትፅሕፈሉ ትኽእል ስለዚ ፃዕዳ ወረቐት ኣለካ ኣብ ቅድሚኻ እንታይ ትፅሕፈሉ ብዙሕ ኣብቲ ዝፅሕፍሉ ዘለው ናትና ብፍላጥን ዘይፍላጥን ንገብሮ ተግባራትና ንዛረቦ ነገራትን ንሪኦ ባህርያታትን ኣለዉ ኩሉ ግዜ ንሳቶም ዘረባኻ ጥራይ ኣይኮኑን ዝሰምዑ ቆልዑ ዘረባ ሰብ ኣይሰምዑን እዮም እንታይ እዮም ዝሰምዑ ተግባርካ እዮም ዝርዩ ዝገርም ምስ እዩ እቲ ንሕና ንገብሮ ነቲ ንሕና ንገብሮ ኣካይዳና ንዑ እዮም ዝጥምቱ ስለዚ ኩሉ ግዜ ብዛዕባ ባህሎምን ብዛዕባ ሕብረተሰቦምን ብዛዕባ ህዝቦምን ብዛዕባ ኣሕዋቶምን ክኮርዑን ክፈልጡን ከም ዘለዎም ከነነቃቅሖም ኣለና ዓድና ብሓሶት ክንነግሮም የብልና ዓድና ምዕብልትያ ሃብታምያ ገለመለ ባህርያዊ ሃብቲ ኣለዋ ሰላማዊ ዓዲ እዩ ኖ እቲ ሓቂ ክንነግሮም ኣለና ካብ መጀመርያ ብሓሶት ክምህሮም የብልና እቲ ሓቂ ዓድና ኣዝዩ ብሉፅ ዓዲ ምዃኑ ብሉፅ ባህሊ ዘለዎ ምዃኑ ብሉፅ ሕብረተሰብ ዘለዎ ምዃኑ ግን በዚ ሕጂ ዘሎ ኩነታት ኣብ ሕማቅ ኩነታት ከም ዘላ ናቶም ንሳቶም እውን ኣበርክቶ በቲ ክገብርሉ ዝኽእሉ ኣበርክቶ ክገብሩ ከም ዘለዎም ኤርትራሲ ፅባሕ ንግሆ ንዕኦም እውን ከም ትፅበ ክምህሮም ኣለና ንሳቶም እውን ተወሊዶም ንስዊስ ወይ ንኣሜሪካ ወይ ንጀርመን ወይ ንስዊድን ጥራይ ዘይኮነ የስ ንዖም እውን ከገልግልዎም ኣለዎም ግን ካብኡ ሓሊፎም ንኤርትራ እውን ሓላፍነት ከም ዘለዎም ንስኻ እንተ ተማሂርካ ፅባሕቲ ሕብረተሰብ ናይ ኤርትራ ካባኻ ብዙሕ ከም ዝፅበ ብዙሕ ነገር ክትገብረሉ ከም ትኽእል ክንእምኖም ክንክእል ኣለና ምክንያቱ ሰባት እንታይ ኢሎም ብሪሰርች ሰባት ካብ ንነፍሶም ክገብሩ ንካልኦት ፅቡቅ ንክገብሩ ደስ ከም ዝብሎም ይፍለጥ
ምክንያቱ ኣብ ኩሉ ግዜ እንታይ ንገብር ንነብስና ዘይገበርናዮ ንሰባት ክንገብሮ ከለና ደስ ብለና ሓደ ግዜ ብፍላይ ወላዱ ከምኡ ንባዕሉ ዘይተኸደነ ንወዱ ክኸድን ንባዕሉ ፅቡቕ ዘይረገፀ ንወዱ ክብል ስለዝፈቱ ቆልዑ ድማ ልክዕ ከምኡ ዓይነት ባህሊ ሒዞም ክዓብዩ ይኽእሉ እዮም ንዓና ጥራይ ዘይኮነስ ንካልእ እውን ክንከውን ንኽእል ኢና ዝብል ኣባንዳንት ዓይነት ሜንታሊቲ ሒዞም ክዓብዩ ይኽእሉ ልዕሊ ኩሉ ድማ ሓዎም ወዲ ዓዶም ሰቦም ክርእዩ ከለዉ ኩርዕ ኢሎም ኣፍ ልቦም ነፊሖም ሰላም ክብሉን ክብረት ክቡን ክፈትውን ከፍቅሩን ይኽእሉ እዚ እንተዘይኮይኑ ግን ካብ ሕብረተሰቦም ዝሃድሙን ካብ ብሕብረተሰቦም ዝሓፍሩን ብባህሎም ዝሓፍሩን ቆልዑን ጀነሬሽንን ከነፍሪና እዚ ከዓ ንኤርትራ ጥራይ ዘይኮነ ንዓና ዘለና እውን ዘኹርዕ ባህልን ዘኹርዕ ሕብረተሰብን ክገብረና ይክእልኒ ኩሉ ግዜ ከዓ ነፍስና እናወቀስና ክንነብር ኢና ከም ባህሊ ድማ ከም ሕብረተሰብ ድማ ሕጉሳት ክንከውን ኣይኮነን እታ ራብዓይቲ taking responsibility to inspire, motivate, and support the youngsters. ደቅና ጥራይ ወይ ነቶም ኣብ ከባቢና ዘለዉ ቆልዑ ጥራይ ዘይኮነ እቶም ብዝተፈላለየ በዚ ሕማቅ ኩነታት ተፈጢሩ ዘሎ ኣብ ንእስነቶም ተሰዲዶም ኣብ ዝተፈላለየ መድረካት ዘለዉ ሓላፍነት ናይ ኩልና ክኸውን ኣሎ በቲ ሓደ ኢንስፓየር ክንገብሮም ከነቃቅዖ እቲ ልቦም ክንዲስካቨር ክንገብሮ ነቲ ንሳቶም ድሌታቶም ክንበፅሖ ንሳቶም እውን ኪነዙ ዘለዎ ኩነታት ወይ ፀገማት ሓሊፎም ንቅድሚት ክጥምቱ ዝኽእልሉ መድረክ ክንፈጥር ሓላፍነት ክንወስድ ኣለና እቶም ኣቐዲምና ድመፃና እዚ ብኸመይ ክግበር ይኽእል ሓደ ተደመረ ሓደ ክልተ ኣይኮነን መልሱ ብዙሕ ስራሕ ዘድልዮን ብንኣሽቱ ዝጅምርን ንእሽተይ ንሓደ ቆልዓ ንሓደ መንእሰይ ኣብ ከባቢና ክንሕግዝ እንተኽኢልና ስቴፕ ባይ ስቴፕ ዝኸይድ ነገር እዩ ኩሉ ግዜ እንታይ ንሓስብ ንሕና ኣብ ሓደ ግዜ ሓደ ዓብ ነገር ክንገብር ኖ ብኸመይ ይኮነን ለውጢ ዝመፅእ ለውጢ ንእሽተይ ንሓንቲ ተኽልሲ ፊስቶ ማይ ወይ ሻንኬሎ ማይ ስለ ዝሃብከያ ሓንቲ መዓልቲ ተዓቢ ወይ ትምዕብል ማለት ኣይኮነን ኖ መዓልታዊ ቁሩብ ማይ ስለ ዝሃብከያ ተዓቢ ስለዚ ንእሽተይ ነገር ቀፃሊ ነገር ክንገብር ክንክፍትን ኣለና ስለዚ ሓላፍነት ክንወስድ ኣለና እዞም መንእሰያት ናይ ሕማመይ ዶ ናይ ፀገመይ ዶ እናበልና ከነናሶምን ንዕዖም ዘቆናፅብ ነገራትን ክንገብር ዘይኮነስ ከመይ ገይሮም ነቲ ዝድለ ዘሎ ዓወት ከመይ ገይሮም ነቲ ዝድለ ዘሎ ብልፅግናን ምዕባለን ይበፅሕዎ ብዓቕምና ክንሕግዞም ኣለና ንኣብነት ኣነ ከም ዓቕመ እዚ ዝገብሮ ዘለኹ ትምህርቲ ንእሽተይ ማለት እዩ ንእሽተይ ንዕዖም ይትንክፍ እዩ ዝበልኩ ወይ ንዖም ክሕግዞም ይኽእል እዩ ዝበልኩ ንኣሽቱ ነገራት ትገብር ኣለኹ ንኣሽቱ ነገራት ተደሚሮም ድማ ናብ ዓብ ነገር ከም ዘብፅሑ ድማ ብምሉእ ልበይን ብምሉእ ኮንፊደንስን ይኣምን ዘስዋይ ድማ ነዚ ኢኒሽቲቭ ነዚ ዝገብሮ ዘለኹ ገብሮ ዝፍትት ኣለኹ ስለዚ ናይ ኩልና ሓላፍነት እዩ ነፍሲ ወከፍ ንእሽተይ መንእሰይ ንእሽተይ ዘሎ ሰብ ፅኢልካ ካብኦም ዲስተንስ ጌርካ ብሰንኪ ዞሚ ከም ዝኸውን ዘሎ ጥራይ ኢልካ ብሌም ምግባር ወይ ሕማይ ዘይኮነስ ንሕና እውን ሓላፍነት ኣለና ንሳቶም ሞቲቬት ኮይኖም ኣብቲ ቅኑዕ መንገዲ ክኸድሉ ዝኽእሉ መንገዲ ካልኣይ ድማ ብዛዕባ ፍትሒ ብዛዕባ ዴሞክራሲ ብዛዕባ ርትዓዊ ሂወት ክምህሮም ክንክእል ኣለና ንደቅና ይኹን ዋላ ነዞም ኣሕዋትና ሓደ ፌክ ሂወት ክምህሮም ክንክእል የብልና ምክንያቱ ሓደ ቀዳማይ ነቲ ዲስኮኔክት ከመይ ይፍጠር ኣሎ ኣብ ምዕቡል ስልጡን ብፍትሒ ዝመሓደር መንግስቲ ከለዉ ኣብ ዓዶም ግን ኦፖዚት ነገር ይርኢ ኣለዉ ነዚ ሲ ከመይ ጌርካ ከሸፊንካ ኣብቲ ናትካ ሜንታሊቲ ክእትዎም ትፍተን እዚ ሓላፍነታዊ ስራሕ እዩ ንባዕሉ ምክንያቱ ምናልባት ኣብ ኤርትራ ዝኾነ ኤክስኪውዝ ከም ስለ ዘሎ ክትብል ትኽእል ኢኻ ግን ነቲ ሓቂ ኢልካ ምንጋር ግን ሓላፍነት ናትካ እዩ ዝኸውን ምክንያቱ ንጎሶም ተማሂሮም እንታይ ምዃኑ ክፈልጥዋ እዮም ትዝሕዝን ግን ዓበይቲ ኮይኖም እውን ነዚ ክርእዩ ዘይክእሉ ጀነሬሽን እውን ነፍሪ ምህላውና ብጣዕሚ እዩ ዝሕዝን እዚ ከዓ ናይቲ ዘይሕልል ፃዕሪ ናይቶም ስድራ ቤታት ክኸውን ውፅኢት ምዃኑ ጥራይ ዝሪ ምክንያቱ ንስድሮኦም ዲስፖይንት ከይገብሩ ወይ ከየሕዝኑ ክብሉ ንኣራዊት እውን ይድግፉ ኣለዉ ማለት እዩ ስለዚ እቲ ሕብረተሰብና ክንምህሮ ከለና ኩሉ ግዜ ወይ ከነናቃቅሖ ወይ ንደቅና ክምህር ከለና እቲ ቅኑዕ ንሕና ንኣምነሉ ክንነግር ክንክእል ኣለና ሓንቲ ኩሉ ግዜ ክንዝክራ ዘለና ህዝባዊ ግንባር ክመፅእ ከሎ ህዝባዊ ግንባር ሓርነት ኤርትራ እዩ ዝበሃል ነይሩ እዚ ኩሉ ቃልሲ ሒዞም ክመፁ ከለዉ ኣብናይ መድረክ ብዘይገድስ ግን ህዝባዊ ግንባር ንዲሞክራሲን ፍትሕን ዝብል ቃል ቀይሮም እንታይ ማለት እዩ ነይሩ እዚ እሳቶም ወንሲ ኣብቲ መድረክ ናቶም ሲ ዲሞክራሲን ፍትሕን ዝብል ቃልሲ ድሌት ነይርዎም ዕላማ ነይርዎም እዩ ንዕኡ ዝበሉ ኣበይ ኣለዉ ንፈልጥ ኣለና እንታይ ማለት እዩ ግን እዚ ሕጂ ደጋፊ ኮይኑ ዘሎ ክፋል ናይ ሕብረተሰብና ዲሞክራሲ ትብል ቃልሲ ከምዚ ናይ ኤውሮጳውያን ወይ ናይ ኣሜሪካን ፊሎዞፊ ገይሮም ኖ ቀደም ዝነበረ እዩ ስለምንታይ ዳ ፒኤፍዲጄሲ ክሳብ ሕጂ ንዕን ዘይሓከን እሞ ኣብቲ ናቶም መርገፂ ዝነበረ እዩ ስለዚ ዲሞክራሲ ክበሃል ከሎ ብዝተፈላለየ ወገን ሓደ ቫሊድ ወይ ርትዓዊ ሕቶ ወይ ጠለብ ምዃኑ ክርዳእና ክኽእል ኣለዎ እዚ ድማ እቲ ናትና ብስ ሕብረተሰብና ዝኸይድ ንሕና ኤግዛክትሊ ከም ናይ ኣሜሪካ ክኸውን ኣሎ ዘይኮነስ ምስቲ ሕብረተሰብና ምስ ባህልታትና ዝኸይድ ግን
رتعاوي وي فتحاوي زخونه محدرا زلوا عاد كلنا نتوم دلو جنريشن هجك مهرب كنا لنا كنا نقعهم علينا اقبابنا ديمقراسي كما مخان نحن ندقفوت راح حق خمزه يكون كالوت كابانا فليز بلا تحساسبا زلو من كفال كم زلو بتحبرتسب تي سيفلايز سوسايتي زبحال ناتكا ريتو ناتكا الرأي ترى كونس ناي كالوت فون قبول مخانو حنات مخانو بحاجه وين كان يمسرح منتاليتي كلكم زلوكم ورم كنت علنا انت زي نقبر كوينا جن توزيتو نحنا ونحقسنا يكونين كاله دما مبل حمشت بزح زي يفتاني وجن حدا كرياتيف ويكا انكلوسيف نخلو زما كله حدا حيال كم دما نخلهم زواس ويز انجيج زقبر كفوت حنقول زلو كوميونيتي كنفتر لنا كوميونيتي كبهال كلاب زحجي مبزحت تسب زحد مليو تاي مالتيو صبي بتحساسبا نحدا فيلوزوفي تراي سبورت زقبر نتوم قلوب كرياتيف لانك حاسبو اوبن لانك حاسبو زقبر يكونن بزح غزي ابتي صلاتاتنا يقدف كل غزي صرفن من اسنا اثيوبيا ناي كالوت هاغراتن يوم نزي بروباغندا هاتمرم دلهانه جنريشن كرياتيف لانك حاسبا يكونن كمي كانت دي بلوص حنقولهم ادمعي خون خ ابتناتنا نغير فوكس غيرنا مهنياتو اتي حدا سبسي ديموكراتيكلي وي اوبن مايند اندهر خوينو نكال نغرات بحما ايكونن زريو نعم وين እዚ ከምዚ እንተዝኸውን መተዓረይ ኣብ ዝበለ ተሓሳስባ ፀቢብ ኣተሓሳስባ ብጣዕሚ ሰዓሪሩ ይርኢ ኣብ ዝኾነ ክፋል እዚ ከዓ ነጥራይ ኮንስ ብሙሉና እውን ንሪኦ ዘለና ፅባበ ናይ ኣተሓሳስባ ብጣዕሚ ኣለና ብሃይማኖት ይኹን ብዓልየትና ይኹን ብፖለቲካዊ ፅላትና ይኹን ኣብ ዝተፈላለየ ፀቢብ ኣተሓሳስባ ኣሎ እቲ ንሕና ንገብሮ ኮሚዩኒቲ ወይ ኮሚዩኒቲ ንሕና ክንፈጥሮ ዘለና ከምዚ ኦፕን ማይንድድ ክኸውን ኣሎ እንደገና ንኩሉ ሰብ ዘማእዛክለ ክርስቲያን ናይ እስላም ዘይብሉ ሓደ እቶም ቀዳሞት ኣቦታትናስ كندي لبامات نيرو حمسات تفساتاتي بحدا خوينهم كسرحو يقولوا نيرو how come we cannot do that زخول تمهيرنا average ايرتراوس 10 حدا عامت بتمرت توفير له بس ما ابيت مرت نوفر كلنا بزح مستوز عين تبرت سمينا مارنا سلازي كمي غيرنا تاب اب كندي عامتات زفلص نبرخ نغيو اي نغيو اي نقلنا sorry تاشات شتي دما بحبر ناي مسرح بحالي كنا معابل كنكل علنا معناته بينها ولا زبز احكي قد بصحت خالك دروتي تخد بصحت خال حبراو سراح جن عواتن ننوح زسقمن كون يخلي زي دما حبراو كنبل كلانهم كل يرتراو بحدا غير كخسرح لك سود زبالت عندي قليل يكون ناو نقبصح ناو نمصح عفت كبابي خامزلو كما عينه تحساسبات تيم صفت يركا جروب فت يركا بحدا نستفل عليه علامات كنسرحلو نخل مدرك فترة اب بيزنس ديو اب سوشيال سبورت ديو استفل عليه نقرات دي بزي قدس بحاله كنسرح كنكل نسرحلو مدرك كنفتر كنكل علنا تقندا باي صقمناتنا كو بحدا كنسرح سلازي نخل كوي تي حدا بينو حدا بيني تنسمو دقيمو يدقس وي يموت معناته بين خاز قدبر نغير يلن حبراو سرح بحبرنا يمسرح بهال خنقبرنا امنا حبار سرح كنس هذا لخيط راي يكون نزغي بجروب بحاجة ديسكاس غير كاب حدا ما أكلاي من قد كتبت أكل على لك كل جزء ناتي حساب يزبلت أيقونن نا حدا بلوت حساب وسيط كانوا قبليت كان خدمت مسرحون بالحكي نبعلو innovation سي حدش حساب حزب منصات رأي يكونن نتوزع حساباتون advanced نقدم كم تخيل مقبارون part of innovation incremental innovation بلو زبال إذا عبي creativity وإذا عبي بالسجنان كامباني تاد دمس على نطلو إتي incremental innovation نتزلو كل جزء نعم عمل كهاد كيد مالات كل جزء ground breaking نجارات كيمة تسلسل انتهينا مالته حبير كم سراسي أكداسي ولا business كل جزء business ناتنا بنيش عملات رئيس فخمنا بنا أسرع مثلا صعبة no حدا عينات force تمتيخا creative minds بحدا عند حرامتيخا تريسورس تجنزبهم تساقاتهم تنيتورك ناتهم عبس لزخونه نقدم يتخذوا خلود نجارات دما بقفة ديسكاس كفولو خلود أبولوتيكا دما exactly زخونه إنيشيتيف كنقبرت لنا مستوم أبتك أنا زلوا تيمز كنقبر لنا بحاله brainstorm غير محاسبات أكيدنا نقدم نقدر من قدي نفتر حبراو صراحة كل جزء كأوتنا كمثل أبكم بتينا كل جزء نبينه يتراك بيننا زور حزة لنا بجدي علنا برقت بحبار ترى يكون كسر بين خسر حونا له جن بين خا جميركا نعم حبراو كما حكى كل جزء نتبيت ناتكا فاستر قبر قلت مع بالنا خد قبر يحق زكا مالتي تا أنا مودة تدما لك مستقطر شدش تتخيليا كميت قبر لنا نيتوركس
ንኣብነት ኣብቲ ዝተፈላለየ ዓውድታት ንሕና ንሰርሓሉ ዘለና ኩሉ ግዜ ምስቲ ኣብ ከባቢና ዘሎ ኔትወርክ ኮኔክት ኮይና ብኸመይ ንኤርትራ ይሕገዝ እንታይ ዓይነት ፕሮጀክት ኣብ ኤርትራ ክሕገዝ ይኽእል እንታይ ዓይነት ክግበር ይኽእል ብኸመይ እቲ ኮሚዩኒቲ ሰፖርትድ ክኸውን ይኽእል ብዝተፈላለየ ኤርትራውያን ኣለና ዝተፈላለየ ዓውድታት ተዋፊርና ዘለና እቲ እንኩ ከምኡ ንኸይንገብር ሓጊዝና ዘሎ እቲ ዲስኮኔክት ምስቲ ሕብረተሰብና ዘሎ እዩ ግን ነገራት ክቕየሩ እዮም ሌትስ ቢ ኦፕቲሚስቲክ ኦፕቲሚዝም ናይ ግድን ተስፋ ክንገብር ክንክእል ኣለና ብግድን እዩ ምርጫ ኣይኮነን ተስፋ ምግባር ኣባና ብግዲ እታ እንኮ ዘላትና ዕድል እሻጥራ ተስፋ ጌርና ንፅባሕ ጠመተ ክንሰርሕ ክንክእል ኣለና ስለዚ ንቅድሚ ዝጠመተ ክንሰርሕ ከለና ኩሉ ግዜ ሎሚ ንዘርኦ ሎሚ ንክስኩሶ ንፅባሕ ውፅኢት ክንርኢ ንኽእል ስለዚ ነገራት ክቕየሩ ስለዝኾኑ ምስ ተቐየሩ ናትና ኣይ ዊ ሬዲ ቅሩባት ዲና ነገራት ክንገብር كلا قال مبالغ يكونن we have to be ready at any point مغنياتو نجارات كخياريو كما تيخ لوط زي ما تساي يكون بفلاي لو ما بتزغرب كفانا لوطي نازلنا سلازي متلوط اف دغ غزانا يزلو نك احنا ريد نكون لنا efforts ناتنا resource ناتنا كل تطغاتاتنا ديت ناتنا نجارات اخاغيبنا فرنافينا كينوت زلو كونتات كنطمتالنا سياس كودغالو بي اف دي جي كودغالو طراي دي كون زربانا مسودقه ወይ مستعليخ እንታይ ይኸውን እንታይ ኢና ክንገብር ብኸመይ ክቕፅል ነገራት ንዝብል ኩሉ ግዜ እኹል ትርፍ ዝኾነ ኣተሓሳስባ ክለውና ኣሎ እዚ ድማ ፓርቲታት ወይ ፖለቲካ ፓርቲታት ወይ ተቃዋምቲ ወይ ገለ ክገብርዎ ኢልና ኣይንግደፍኖ ኩልና ብግልና ንግበር የስ ንሳቶም ክገብሩሎም ኩሎም ቶም ኣብ ዝተፈላለየ ፖለቲካዊ ፅላታት ዝዋሱ ዘለዉ ሓያላትን ንፍዓትን ናታ ንሳቶም ነዚ ሓሳብ ይሓስብሉ እዮም ርግፀኛ ሓድሽ ኣይኮነን ግን ኤነርጂ ናትና ናብኡ ይኹን ምክንያቱ ነገራት ክቕየር እዩ እዚ ናትና እኳ ቀሊል እዩ ካብ ናትና ዝገድድ እውን ክቕየር ኢና ኣለና ስለዚ ክቕየር ስለዝኾነ እምበሽ ኸማ ናይ ኤርትራ ዝበዝሕ ህዝቢ ሓደ ዓይነት ዕላማን ኣብ ሓደ ዓይነት መድረኽን ዘሎ እዩ ካልኦት እኳ ኣብ ካልእ ብዝተፈላለየ እቲ ሃገር ኣትመቐልዶ ኣብ ገለዶ ኣብ ዝብል ከማን ክርፍስ ዘሎ ሓደ ሕማቕ ኔጌቲቭ ፊሎዞፊ ዘለዎም ሰባት ክትሰምዑ ትኽእሉ ኢኹም በጃኹም ኤነርጂኹምን ግዜኹምን ኣይትሃብዎም ቀዳማይ ዕላምኦም እውን ንሱ እዩ ሓደ ሰብ ብሓደ ክሬዚ አይዲያ ክመፅእ ከሎ ዕላምኡ እንታይ እዩ ነቲ ናትካ ኣቴንሽን ንዑ ንክወስድ እዩ መን እዩ ፋንድ ገይሮ ኣይ ዶንት ኖ ግን ኣቴንሽን ተደሂብናዮም ጥራይ እዩ እዚ ዓይነት ሜንታሊቲ ክጠፍእ ዝኽእል ዝተፈላለዩ ዓይነት ፊሎዞፊ ክሬዚ ፊሎዞፊስ ንርኢ ንሰምዕና ኣለና ሽሞም ምጥቃስ ኣገዳሲ ኣይኮነን እንታይ እዩ ከማዕብሎም ክኢሉ ኣቴንሽን ስለ ዝተዋህቦም ጥራይ if you ignore them and focus on the important stuff تندليه دلنا عوتن تندليه دلنا بعلن كبتح يخلي سلزي احتر عبيل خدك مالكم قداميتي نفسنا كنمهرن كنا نقحن كنا معبلن حلافنا نايو جدا كان نقبر لنا كالاي دما كابت زلنا اتاويتات كل جزء نصبح استمته مهلال معقابن እንደገና ኢንቨስት ንገበር ድማ ቅርባት ክንኮን ኣለና ኢንቨስት ንገበር ከለና ኣኻ ክትብት ሚልዮነር ራይ ዘይኮን እሱን ጽቡቕ እዩ زيادة ግን ዕድላት ነቶም ኣብ ዓድኻ ዘለውን ኣብ ዝተፈላለዩ መድረኽ ዘለውን ዕድላት ናይ ምንባር ናይ ምዕባለን ስለ ትፈጥረሎም ዘለኻ ዝዓበየ ዕላማ እዩ እሱ ካልኣይ ነቶም ደቅና ነቶም ኣሻሕዋትናን ኩሉ ግዜ በቲ ሓደ ባህሎምን ክብረቶምን ሕብረተሰቦምን ክፈልጡን ብኡ ክኸርዑን ከም ዘለዎ ክኾኑ ከም ዘለዎ ፅቡቕ እንዲ ከም ዘለዎ ክኸርዑሉ ክእለሎም እቲ ብኮታት ዘሎ ፀገማት ዘሎ ሓላፍነት ናቶም ምዃኑን ክዕርይዎ ንስኻ ተማሂርካ ክትዕርዮ ትኽእል ዝወደይ ንስኻ ተማሂርካ ክትቀይር ካባኸ ብዙሕ እያ ትፅበታ ሃገር እንተኢልናዮም ንዖም እውን ሞር ክሬቲቭሊ ንክሓስቡን ሓላፍነቶም ፈሊጦም ካብ ምስነቶም ድማ ኣብቲ ዘለዎ መድረኽ ክቕፅሉ ንሕግዞም ኣለና ነቶም ንኣሹ ብዘይ ስድሮኦም ኣብ ዝተፈላለየ መድረኽ ዘለዎ ድማ ንዕኦም ዝተፈላለየ ኣሽማት ናሃብካ ካብ ምድኻ ክንሕግዞምን ሞቲቬት ክንገብሮምን كندقفهم على نعتزل لو سيستم سكوع إلهم نقدم يزخدوا لمن قد نخفطرلهم مالتيو كلا دما تحبر تسويت كوميونيتي نحن نفترض كل جزء نقول زما أكل خونا له عندنا تقول كحد تراي فيلوزوفي وي بروباغندا زنقول ده كونس كلهم زواسولو عندنا كفوت حنقول بخوت لبيز جبر خونا له بوليتيكاوي وهايمانوتاوي دروتنا زي بلو open mind كفوت حنقول إذا عينت فيلوزوفي ما ناتمنا عشنا كنسجر كنكر على نحن هنكم كمتنا لنا شاتشتين شابعتين دما بحاجة خوين كان يمسرح مسكمانا حواتنا خوينا استفل على علامات بحاجة نسرح كنا مدن كنفتنا لنا كم بدما مسكالو تحبر تسبات كأنا زلوا دما مسانا سرحنا إحنا ندلي projects كحجزونا دخولوا له مدرخات كنفتر كنكلالنا مغنياتو اتنو دليو صباح كمات مخان برقتيو صباح سنة جدا يا تمس فتوا أي تفتوا اتنو دليو دلنا لو تي كماتيو تحطه مسمس انتاي كوني قدامك قد سنة زلنا بكونا لابز مدرخزي
ስለዚህ ናይ ሎሚ ትምህርቲ ቀንዲ ኣብዚ ዘለና መድረክ ከመይ ጌርና ነቲ በቲ ዘለና መድረክ ተደሪትና ወይ ተሓፂርና ኣብ ሓሸውየ ካብ ነብር ካብኡ ስግር ኢልና ናብ ምዕባለ ገፅና ንጥምት እቲ ንሕና ንገብሮ ምዕባለ ድማ ንሓና ጥራይ ዘይኮነ ዓድና ኤርትራ ሕብረተሰብና እውን ዓበ ኣበርክቶ ክኸውን ከም ዝኾነ እየ ክገልፅ ፈቲነ እቶም መጀመርያ ትሪእኑ ዘለኹም ሽመይ ጆርጆ ይበሃል ኣብ ዝተፈላለየ ዓውዲ ንሕብረተሰብና ከነቃቅሕ ዝኽእል ወይ ክምህር ዝኽእል ወይ ንእሽተይ ክሕግዝ ዝኽእል ዝበልኩ ብዓቕመይ የበርክት ኣለኹ ኣብ ዩቲዩብ ዝተፈላለየ ኣብ ፖለቲካ ዘተኮረ ኣይኮነን ትምህርቲ ግን ፖለቲካውን ክፋል ናይ ላይፍ ስለዝኾነ ንእሽተይ ንዑ እውን ብንቅሓት ክንጥምቶ ዝብል ትምህርቲ እውን የመሓላልፍ እየ ኣብ ጂ ድራር ዝብል ኣብ ዩቲዩብ ክትረኽቡኒ ትኽእሉ ወይ ኣብ ፌስቡክ ጆርጆ ድራር ዝብል ላይክ ተገይርኩም ኣብኡ መሰጅ ክፅሕፉለይ ትኽእሉ እቶም ኢሜይል ክፅሕፉ ዘይትኽእሉ ኢሜይል ተደሪኹም ካብ ድራርቶ ጆርጅ @gmail.com ክትፅሕፉለይ ትኽእሉ እቶም ዝያዳ ሓበሬታ ድማ ኣብ ዌብሳይት ክትከዱ ትኽእሉ እቶም ኩሉ ግዜ ኮሜንት ትገብሩ ቴንክ ዩ ቨሪ ማች ብጣዕሚ እየ ዘንቐኩም የቐኒየለይ ፊድባክ ናትኩም ኣገዳሲ እዩ ሓጋዚ እዩ ኢት ሪሊ ሄልፕስ ምክንያቱ ኣብ ናይ ዓውዲ ዝያዳ ትጥቀሙ ዘለኹም ዝያዳ ድማ ዝሕጉሰኒ ዘሎስ ንቕየር ኣለና ክትብሉ ንከለዎም ኤቭሪዋን ኢዝ ሃፒ ወላ እቶም ኮሜንት ዘንበቡ ክፅሕፉ ካልኦት ሕጉሳት እዮም ምክንያቱ ሕብረተሰብና ክዓቢ ዘይደሊ ሰብ የለን እዚ ከዓ ናይ ሓባር ስራሕ እዩ ብሓደ እቲ ውፅኢት ድማ ብሓደ ክንሪኦ ኢና ኩልና ንእሽተይ ስጉምቲ ሓንቲ ስጉምቲ ንቅድሚት ተኸይድና ንኩልና ክሕጉሰና እቲ ሕብረተሰብና ድማ እቲ ንደልዮ ለውጢ ድማ ክፋል ናቱ ኣብ ምምፅኡ ንሕና ተራ ንፅወት ከም ዘለና ንፈልጥ ማለት እዩ ስለዚ ናይ ሎሚ ትምህርቲ ኣብዚ ወዲእ ኣለኹ ኣብ ካልእ ኣብ ሕፅር ዝበለ ንኩልና ክጠቕመና ዝኽእልን ክሕግዘና ዝኽእልን ዝበልኮ ትምህርቲ ሒዘ ድማ ክምለስ እየ ክሳብ ሽዑ ደሓን ኩኑ ቻው